بتعامي أميزنج زخونة كلاسينا خنجمر مبار كنقصنيا خلاتنا خبرني يسيخون of course جمرنا يا كلاسي زلو أبز حلف بزعبات صدق أبلغ زبل حساب تزراري ما يرنمش بزعانتنا زراري ما يرنم بزعبات صدق أبلغ نوت صدق صب نوت صدق ملأختي بزعبات صدق يزخونو نبياتن قدوساتن أيكون النزرارب زلنا أب مدري أب زنبور اللي جزيت صدق نيروان بقولوا كنا زنبور سبات بزعبوا أم كنا يكوننا النزرارب زلنا أنا بزعبان يوب صدق يكون كنا نبروكم دليل زلهم ويكا أنا بزعبان ناي أبراهام صدق ونا يكون كنا نبروكم حكي حايش مغنياتهم ناي أبراهام صدق آمينو منتو صدق وين تقاطيرون له إزبلن بر أنت أي آمين نيرو تتباهيلو ناب كان أن توصل إلوه كاب إيرا ويكا أور كاب زبال عدو وطع بحال كله آمينو منتو صدق وين تقاطيرون له إزبل أمبر صدقو እግዚአብሔር አይነበረን አብርሃም ጽድቁ ምእዛዚ ንምንታይ ምእዛዙ ካብ ሃገርካ ካብ ቤትካ ካብ ቤተሰብካ እንታይ ግበር ኢልዎ ውፃ ዝብል ቃል ምስ ሰምዐነት ዝሰምዖ ቃል ተኣዚዙ ስለዝወፀ እንታይ ኢልዎ ጽድቁ እምነት ኮይኑ ተቆፂሩሉ ይዝብል እምበር ብራዘርስ ናትና ዓይነት ጽድቂ ይነበሮን አብርሃም ምክንያቱም ናትካን ዓይነት ጽድቂ ንኽፍጸም ናይ ግድን ኢየሱስ መፅኡ ኣብ መስቀል ክስቀል ነይርዎ ጎይታ ሰናይ ስለዚ أبولي كده مزعبا زنوبر سبات صدق يكون كنت نقولكم دليل إيوب صادق نيرو of course صادق إيه لتزاري بقوله نجار كنت صادق إيه قبل كله خابت زنبرنا أي محبر سبات درجات أبزرو خاب زنوبر سبات توداديرو زحشة نجار من بار زحر زنبر السبس لزخونة صادق تباهي لمبر أب عين أملاك ناي إيوب ناي داود صدق إيه ناي إجزابيت صدق إيه نبر ناتينا هاتكم من صدق جن الزرار أبو زلنا جن حنت نتبي ناتكا contribution زي بالله حنت زخونة ناتكا سرح زي بالله ناتكا زي كونت صدقي نجر جن عها كم شلمات كوينو بنتقال بتسجلنا بها زمت ناي إجزابير صدقي نخن الزرار بهاللويا ناي من صدقي ناي إجزابير صدقي تولينا ميجر زخونة أصلا كل جزين الزرار بتأصلا نسينا خن الزرار كلاي كورنتوس معرف حمش صوت عشرين حادن زل الحساب إنا خن الزرار مخنياتهم ميجر حساب تقصنا نص سلا زخونة كلاي كورنتوس معرف حمشته قطري عسرت إسران حادن زل الحساب تولي زوج اللي سبن تدا هالي حق زن خالي أنت بس إحقاق خم بقولكمين كلاي كورنتوس معرف حمش صوت إسران حق زارب كله خنزيبل سلزين إحنا أبكند خريستوس الأخوات إنا أمو أملاخنا أنا ويك أبا أنا جيروي معد الله أبكندي من سك أنا بلسكي أبكند خريستوس لوخ እግዚአብሔር ይበልስኪ ንእግዚአብሔር ዝወከሉ ልኡኻት ይኹም ንስኻትኩም ልኡኻት ዝብሎ ዘሎ ባይዘ ወይ ናይ ኪንግ ጄምስ ቨርዥን እንታይ ብሎ we are ambassadors of Christ ንሕና ናይ መን ኣምባሳደራት ኢና ኣምባሳደር ኢኻ ንስኻ ብትግርኛ ልኡኽ ተባሂሉ ዘሎ ምናልባት ናይ ሃገር ልኡኻት ናብ ዝኾነ ዓዲ ኣትዮም ይበሃል ምሽ ካብ ዝኾነ ዓድኻ ናብ ዝኾነ ዓዲ ኸይዶም ይበሃል ልኡኻት ዝበሃሉ ንመን እዮም ሪፕሬዘንት ገይሮም ዘለዉ ነታ ሃገር ማለት بتعامل زغرناكم نجار لوغن مخان بايزوي زقولي استمهارة سمنامن قوله ملا مخان يكون زليكا زقولي أمباسادر نمخان ويكا لوغن مخان زليكا أمون مخان مطرح أمون غير شيء من نالو بيتها هلا معرف سلسته أمونات غيرو أجل قلت أملاك غيرو نايب لنا جن بقعتنا خبانا يكون هني بلنا معرف سلسته مش كلا يقولون معرف سلسته طب حد جميل تم بقولهم نحنا نحدش كيران أجل قلت خنكو زغالنا بمنتاي كابون بر خبانا يكون سلازي قلقل تحدش كده عن كوينا خنبقع زجبرنا خاب كريستوسي بقعات غيرنا زجر ماكم إذا بقعنا جن معرف سلسة خمس بالكم مجمرة أنت يلو نايت إرك أقلقلو تهلات النايز بال أبزغا زسيم كاب أقلقلو زحلة فجن أنت يبلنا إرك أملاخينا نحنا يبلنا praise God كن إرك أملاخكم كون كلنا خمي غيرنا أين إرك أملاخ كوينا طريقكم الله ما طريقكم الله رايد تزاريبنا أيكونن واقع خفيلي يطيقنا أنت عينت واقع خفيل أنت تباهيلو أب كل دانا حاتيات كوينو أبتناتو بوتها أوسيدنا ترقوه بنا هالرويا كير تفتزيون مالتي مغنياتهم أبولي كيلان زنبرة اتزحرد جنشل كم تأخلو اتسبت عايز جبرو يدو نبت جنشل لك مسنبرة أو زنبرة حاتيات نابي يخون نبت بقي زحرد مش نبت بقي الساقر اللهم ساي أنت كوينو مالتي تقاير تسجاجيرو مالتي نايت سب حاتيات نابي كوينو نبت جنشل نايت جنشل أنا خنا من حليفه نبت سب حليفه حجي ناي عالم كله حاتيات زرحق ناي إجزابير جنشل متي نسخة يسوع دام لهي يسوع دام لك متخلو نحنا إدنا بيرنا له مننا نحنا أنا النسخان وعين عخان وكلهم إدم زنبر له من يوم بعد بيلاطوس أنا النسخانينا
بعال كهنات بعال كيافة بعال حناني حنانا كيافة زبالو مش نبيات زمانو كهنات نيرو ليك كهنات زنبرو الزوم ليك كهنات زيهم نعين نعخان وكيلهم تاجرهم له إيدهم عم بيرهم له إيدهم عم بيرهم مسوات جيرهم هو مسوات مسجبروا ناتين نات كان حتيات نسوتا شكيمو ناتو نتصهنها أنا باي تساجي ناتو نتصهنا مالت ناتو تصدق مالت ويتسناي سلسة تسجاجير الله اسك تسجاجير الله برزق حتياتي وسيلو وبلو صدقو تشلي مالله برزق كتشلم كلا خاجن نيفر بنتصاي بتصقا بأمنتي بجبر خاي كونن بسرعة خاي كونن بنات كابق عتاي كونن ببحري خاي كونن بتصباي خاي كونن بتصبايكم تتخونون يركم قديمم كصرقو زغبام زنبورو እግዚአብሔር ናባይና በخنا ይመጽነሩ ቀጣና በገዳም ይخينيሩ ምክንያቱም አብገዳም አሉ ቆሎጥ ራይና በሩ አነ ንስኻ እንዳጨፈርና አነ ንስኻን ቦክስ እንዳተዋቃና ተሃረምና ብዙሕ ነገር እንዳገበርና ኢና ክርስቶስ ኢየሱስ ከም ዘድሕን ሰሚዕና ናብ ዘለዓለማው ዝኾነ ጽድቃቲና ስለዚ እግዚአብሔር በጸባይ ተዝኸውን ነይሩ በግብር ተዝኸውን ነይሩ በስራሕ ተዝኸውን ነይሩ ናባይና በخنا ይኮነን ክመጽነሩ ብራዘርስ ናባይ ኸይነሩ ጽቡቕ ጸባይ ዘሎም ጽቡቕ ባህር ዘሎም አብገዳማ ዝነብሩ አቦታት አሉ አይኮንን ዲዮም ስለዚህ ናኦም ኸይነሩ እግዚአብሔር ገዝገርመኩም በግብር አይኮነን በስራሕ አይኮነን በዘይ ምብላዕ አይኮነን በዘይ ምስታይ አይኮነን ለካ ኻባኻስ ጀመረ ነገር አይኮነን በምእማን ሃሌሉያ እንታይልካ በምእማን ክባሃል ከሎ ኃጢአተኛ በዘጽድቅ ብኡ ንዝአምን እምነቱ ጽድቅ ሆይኑ ይቆጸራሉ ተባሂሉ ከምዝ ተጽሐፈ ንሕና እውን በክርስቶስ ስለዝአመንና እምነትና እንተ ሆይና ተቆጺራትና ጽድቅ ሆይና ተቆጺራትና ቅርኤና ነሱ ግን ቶሎ ኢለ ሓንቲ ሓሳብ ክነግሮኩም በጣም ዝገርም ሓሳብ አለው ዝንመለስ እንታይልና ንሕና ብኡ ጽድቅ አምላኽ ምእንቲ ክንከውን እንታይ ጽድቅ አምላኽ ምእንቲ ክንከውን ነቲ ኃጢአት ዘይፈለጦ ኣብ ክንዳና እንታይ ገበሮ ኃጢአት ገበሮ ኣብ ክንድ መን ኣብ ክንዳና ኃጢአት ገበሮ ስለዚህ ምስ አምላኽ ተዓረቁ ኢና በልና ኣብ ክንድ ክርስቶስ ኮይና ንልምን ኣሎና ለካ ሓደ ሰብ ወንጌል ንኽሰብኽ زول زلي زنبرنا إجزابير ترك مقبل تراي نإجزابير ترك استقبل كلا معلتي نعرق أقولت على كاسبات مس إجزابير تعرقوا إلك لمن انتهى لك أنا إجزابير أمباسادر نتن كباتنا لك شموت لك سلزي توانا نتبين تأسا نحنا أبكند خريستوس ويتسناي لأخواتنا نايمتاي لأخوات نايتسرق لأخوات اتسرق خنتي عينة تسرقيو نإجزابير عينة تسرقي ناي እግዚአብሔር አይነት ጽድቅ ዘይሰብኽ ሰባኺ ናይ ባዕሉ ጽድቅ ዝሰብኽ ናይ ገዛሩ ጽድቅ ዝሰብኽ ወይ ከአናታትኩም ጽድቅ ዝሰብኽ ወይ ከአናትኩም ኃጢአት ዝሰብኽ ሰብ እንተዳ ሃልዩ እዚ ናይ እግዚአብሔር ልኡኽ አይኮንም እዚ ሃይማኖተኛ ሰብ ከምዚኦም አይነት ሰባት ህይወትኩም የምዘበላሽዩ ሐቀኛን ትክክለኛን ዝኾነ ስብከት ዝሰብኽ ሰብ ካብ እግዚአብሔር ዝኾነ ጽድቅና ባኻ መጽኢሎ ዝብል ሰባኺ ጥራይ ወይ ተሰናይ ምናልባት ሃይማኖታዊ መቆታ ዘይክህልዎ ይኽእል ከምዚ አይነት ስብከት ዛሬ ተሳገራለ ዛሬ ዱባለ ዛሬ ተከፈተ ዛሬ በረርክ ዛሬ ሄድክ ገለበለህ ብለካ ሄድክ ከዘለኻ ናቤ ከም ዝሆነ አይተፈልጦ ናብ ዝኾነ ቦታ ሄድ ይልፋኒ ካምለስ ይሆን አይነት ህይወት ካዞ ዳሕራ ያብ ዘይኮን ነገር ትረኽባ ትፈልያ ናቤ ካኸትከይድ ናቤ ካትሳገር በቃ ተፈጽሙኩ ንስኻ ናይ ክርስቶስ ኢየሱስ እንታይ ሆንካ ኣለኻ ጽድቅ አምላኽ ንስኻ ኣብ ክንዳኻ ኃጢአት ኮይኑሎ ተወዲእኩ እዚህ አትረዳ ዘለካ ሕጅ ኮፍልካ ክትበሰል ይዘለካ ኮፍልካ ሱር ሰሊልካ ተዓቢ ዘለካ ሱር ሰሊልካ ዓቢኻ ክትፍሪ ዘለካ ናይ እንታይ ናይ ጽድቅ ፍሬ ናይ መን ፍሬ ግን ናይ እግዚአብሔር ፍሬ ትፍረ ናይ እግዚአብሔር እቲ ጽድቅ ፍሬ ናትካ ይኮን ናይ እግዚአብሔር ልክ ክትፍሪ ከለኻ ሕጂ ክትመካዕ ትኽእል እንታይ ትብል ናትያ ይኮን ናይ መንዳ ጸጋ ናይ ክርስቶስ ናቱ ብኡ ካብኡ إذن تخوينو اسكبولو كيدان زلو حد حسابات تنبيتاو زخون حسابات كن الزراربينا أبولو كيدان إجزابير تزاري بوزنا بر حد تنبيتالو أب زحلفة زل عالماون ويكا eternal righteousness زبل حساب رينا يرنا زل عالماون صدق إنا بانا مت يزلون بر بأنا تجمرنا جراي كونن بأنا تجميرو زي كون تخوين خا بأنا زودا ويكا بأنا بلاشة صدق يبنان زبل نجا تزارينا يرنا لو ما أنت جن أب تنبيتات تنجير وزنا برا حساب أب إرمياس نخيدمو أب إرمياس معرف 33 قطر 16 بزعبا الزمن زي استزربت بيت كاريوكومي انتهي بلنا كم زي بلنا 33 قطر 16 إرمياس كم تفلتوا إرمياس أبناء بابلون مركوهم مارخو قدم مراخهم تنبيت الناس تزارب زنبرا نبي كتم مارخو يخم
كتمارخ خلهم كأ صلاتيهم بابلوناويان كتشقنوهم يم جبر خفلوهم يم بصح نجارات أبيوتكم كفتصمينا بلو أي سمعون نيرهم طب نجارات أي سمعون الحزب يسمعن تعاو تامرخو يملخو نيرهم بتحس أجمعات يفتر نيرو نمنتا إيجنكم أخوين حاتي متفضلوا نمنتا إيه إسرائيلاويان نجزيابير كأزازو زي كألو إذا كل حقة توهيبوهم إذا كل السرعة توهيبوهم نمنتا إيه مزور لم تعوزهم ملخو نيرهم نمنتا إيه من حتى هيوت أبيوتهم بحيل زقل زنبر أنتيركمني أتتوهيبوهم زنبر حقي صدق عملاق كمصو ويكع بصدق خملالسو زهولهم أي نغر بخلا بالان تاي مسيلكم إسرائيلاويان بحقي صدق عملاق ويكع بحقي ناي صدق هيوت كمنبرو أي كالون يلوكور سنتا يغيروم يتستوهاو حقي ابوشتهم زنبر حتى تغاليصو سلازي بحقهم انتي كونو يكالو نفس الكوموت سلازي يكالو اغزيابير حدا بروميس يبوم انتي يلوم زمن كمصي يلو اسك زمن مصي يلو برسك حالا زمن مصي لي زمن دايزبز مزمور علومش مزمور يمش تغاغي داري فاي كون هالالو صقما لنا غنا نفتاش دي بزح سلان سمع قالوا مش زمن مصيلنا له هاللويا زمن مصيل لي زمن حقوس زمن دستا هاللويا ناي مقطعش زفر كيهوني لي فريز ግን ናይ በሐቂስ ነግረኩም ዘሎ ዘመን መጽኢልና ናይ እንታይ ዘመን ናይ ጽድቅ ዘመን መጽሐፍ ክዛረብ ከሎ እንታይ ኢሉ እቲ ናይ ሕግ ዘመን ከበቅዕ ከሎ እቲ ናይ ሕግ ዘመን ኣብቂዑ ግን ናይ ጸጋ ዘመን ወይ ከዓ ናይ ጽድቅ ዘመን ንኸምጽ ኣብ ትሕቲ ናይ ሕግ ዘመን ዝተወለደ ወዱ ለኣኸልና ምሽልና ወዱ እንታይ ገበረልና ኢሉ ለኣኸልና ስለዚህ እቲ ዘመን መጽይዎ ዘሎ ወይ ከዓ ተላኢኽልና ዘሎ ዘመን እቲ ሓደ ዘመን ኣብቂዑ ናይ ሕግ ዘመን ኣብቂዑ ናይ ጸጋ ዘመን ዝበሃል ይመጽ ዘሎ ስለዚህ ብዛዕባ ናይ ጸጋ ዘመን ኣብ ናይ ሕግ ዘመን ኮይኑ እግዚአብሔር ዘመን ክመጽእ ኢልዎም ለእስራኤላውያን ተስፋ ሂብዎም ማለት ነው ኦፍ ኮርስ ብናይ ሕጊ ስርዓት ምክንያት ሕጊ ስለዘይ ምሕራካ ሕጊ ስለዘይ ይረህራልካ እንተዳ ተጋጊኻ ቅጽዓት ስለዝህበካ ቅጽዓቶም 70 ዓመት ናብ ባቢሎን ከይሮም ክሳብ ዝማረኹ እቲ ሕጊ እንታይ ገይርዎም እዩ መቅጽዓቶም መሊስሎም ሂብዎም ሕጊና ከምዚ ባህሪ ምሕረት ኣይፈልጠልካ እግዚአብሔር ከ በመንጎኛ ሕጊ እንታይ ዝገብሮም ነይሩ ምስ እስራኤላውያን ዲል ዝገብር ነይሩ ስለምንታይ እንተልኩምኒ ኣብ ብሉይ ኪዳን እስራኤላውያን ክወፁ ከለው ልክ ኣብ ግብፂ እዚ ሕጊ እግዚአብሔር ክበኩም ደልዩሎ ስለዚ ትኽእልዎ ዲኹም ምስበሎም እወ ንኽእሎ ኢና ሃበና ኢሎም ኣነ ዝገርመኒ እኮ ኣብ ቸርች ኮይኑ ሕጊ የለና ዝብል ሰብ እኮ እንታይ ከም ዝፍጸም ኣብ ህይወት እኮ ኣይፈልጥም ብራዘርስ ሕጊ ትደሊ ሕጊ ትፍጽም ሕጊ የለና ትብል ኣለኻ በል ናይ እስራኤላውያን ታሪክ ነግረካ እቲ ሕግ ትፍጽሞ ኢሉ እወ ሃበና ንፍጽሞ ኢና ኢሎም እንኩ ኢሉ ሂብዎ ብራዘር ምስ ተቐበልዎ ኣብ ህይወቶም ስራሕ ክሰርሕ ጀሚሩ ገና ክመጽእ ከሎ 3000 ሰባት ጸጥ ኣሉ ቅድሚኸ ምስ ሓጢኣቶም ምስ ክፍኣቶም ምስ ኩሉ ጸገሞም እግዚአብሔር ብሕጊ ዘይኮነስ ብምሕረትን ብጸጋን እንታይ ዝገብር ነይሩ ኣብ መንጎኦም ዝሰርሕ ነይሩ ዳሕራይ ከዚ ሕጊ ኣምጻ ሃበና ኢሎም ፍጽሞ ኢና ኢሎም እስኪ ምሳይ ኣውጆ እስኪ እግዚአብሔር ሆይ በሉ እስኪ حقها خفت ما يعدل أي كائن بلوسكي أجهم بلوسك حقها خفت ما يكائن بلوسكي እግዚአብሔር ይመስገን እግዚአብሔር ባርኩኩም ሃሌሉያ ከምዛ ዓይነት ትውልድ ስለዝመጽ ሃሌሉያ አቤት ክንዴ ተቃሊስና ኮይና ብራዘርስ ዘይ ምልካቱ ሕጊ ከመይ ጌርካ የለን ትብሪሎም ዝካቱ ቁና ሰው አገልገልት ፓስተራ አረግደፉ ሕግን ቸርች የተዋሃበን አይተረዳኡኩም ማለት ነው ሕግ ባህሪ ሕግ የድሊ እንተልኩም ኣብ ገላትያ ቤተ ክርስቲያን እንታይ ከም ዝገበረ ኸይድኩም መጽሐፍ ቅዱስኩም ደንጽልኩም አጽንዑ ሕግ ናይ መጀመሪያ መቅበዝበዝ ይዘምጽ መቅበዝበዝ ተረድኩም አለው መናወጥ የሚያናውጧችሁ ይቆረጡ ይሉ ጳውሎስ ሕግ ባህር ለውም ስታይ ዝገበረካ የናውጣካ ያገርግራካ ማለት ኮመንዲ ይሉ ትግርኛ ያገርግሩኩም ሲሉ ያገርግራካ ዕረፍት ላይ ዘይብላ ህይወት ያሃት መራህ ተጀምረ ሕግ እንተሆንካ ካላይከ ማግርጋር ጥራይ ዘይኮን እንተ አይነት ባህር ለው ሕግ ናይ ምድንዛዝ ባህር ለው يفززكاي افزز وادنزز بس ما براذرز تشرش خوينو سب يفزز فزازا مالتها يمسلكا راي بدلك راي نبرك يفهم الزور مالتكم تملس بس راي نبر اب منفس عالمكم عين السبت خون مالتي كابزي محرمنا እግዚአብሔር ወይ محرمنا هاللويا نيفر اب منفس عالم اكتيف كون يزدل هاللويا اكتيف تخونوا المنجد the only زلك امارات انتاي صدق املاح مردا صدق املاح استرد اسد رايت مننو تفريط له مالتي
ራይት ፖዚሽኑ ፈሊጡ ኣሎ ማለት እዩ መንነቱ ፈሊጡ ምስ እግዚአብሔር ራይት ዝኾነ ፌሎሺፕ ይዝመርሕ ምስ ደቂ ሰባት ራይት ዝኾነ ፌሎሺፕ ይዝመርሕ ኣብ ሓዳሩ ራይት ዝኾነ ፌሎሺፕ ይዝመርሕ ጽድቁ ዝፈለጠ ሰብ ጥራይ ዘይኮነ ናይ እግዚአብሔር ጽድቂ ዝተቀበለ ሰብ ኣብ ዘይግብኦ ህይወት ክነብር ኣይትረኽቦም እዚኦም ሕጊ የለና እዩ ዝብሉ ሰባት ከዝገርመኩም ብግልጽ ኣይኮነ ሕማቕ ነገር ዝገብሩ ተሓቢኦም እዮም ዝገብሩ ብጽድቂ ዝመላለስ ሰብ ኣይዘው ሕማቕ ነገር ተገበረው ብግልጽ ይዝገብር ክብለኩም ከለኹ በቃ ተጋጊየ እዩ ዝብለካ ጸልየለይ ተጋጊየ ክውፀኒ ጎይታ እዩ ዝብለካ ብሕቡእ ትግበርከ ብሕብእት እያ ደጋዊ ሽፋን ጥራይ እያ ዘላ ደጋዊ እንታይ እያ ልብሲ እያ ዘላ ኢልዎም ኢየሱስ ብደገኹም ቀሚስ ለቢስኩም ኣለኹም ኢልዎም ናይ ሕጊ ሰባት ከ ፈሪሳውያን ክሪኡኹም ዘለዉ ሰባት ሃይማኖተኛ ክትመስሉ ኣብ ቅድሚ ሰባት ክትረኣዩ ዕዳጋ ትጽሊ ኢልዎም ክትመጽእ ከለኻ ክሪኡኻ ከሎ ረምባራ ላባዳራ ኣብ ዕዳጋ ኮይ ክትሓልፍ ከለኻ ይጽልሎ እዚ ናይ እግዚኣብሔር ሰብ ማን ኦፍ ጋድ ከምዚ ዓይነት ሰብ ኢየሱስ ክሪኦም ከሎ ግን እንታይ ኢልዎ ውሽጥኹም መቃብር ኢሉ እግዚአብሔር ይመስገን ውሽጥኻ ሓጢአት ዝነበረ ሓጢአት ወሲዱ ጽድቂ ዝሃበካ ጎይታ ሃሌሉያ ሕጂ ትምክሐሉ ነገር ኣሎ የለን ካብ ዝኾነ ሰብ ከም ትበልጽ ተሓስብ ዲኻ ኣይተሓስብን ስለምንታይ ናትካ ኣይኮነን ጽድቂ ካብ ዝኾነ ሰብ ከም ትንእስ ዲኻ ተሓስብ ኣይተሓስብን ስለምንታይ እቲ ተዋሂብዎ ዘሎ ሓውካ ጽድቂ እውን ናትካ ዓይነት ጽድቂ እምበር ካብኡ ዝነኣሰ ጽድቂ የብልካ ጎይታ ሰናይ ምክንያቱም ብዛዕባ ጽድቂ ኣምላክ ትርድኡ ከለኹም ክልተ ነገር ይጠፍእ ካብ ህይወትኩም ባይዘው እቲ ሓደ ትምክሕቲ ኣነ ሓይሸ ዝብል ትምክሕቲ ዝውቃዕ ስለምንታይ ናትካ ኣይኮነን ጽድቂ እቲ ካልኣይከ ኣነ ዝነኣስኩ እየ ዝብል ተሓስቦም ዝውቃዕ ስለምንታይ ካብ መን ክትንእስ ካብ መን ሽሙ ይንእስ እየ ትብሎ ዘለኻ ሰብ ከይድካ ቸክ ትገብሮ ኣለኻ በዚ ርድኢት ናትካ ዓይነት ጽድቂ እኮ እዩ ተቐቢሉ ዘሎ ስለዚ ንሱ ማዕረ ኢኻ ማዕረ ዝኾነ ናትና ዘይኮነ ናይ እግዚኣብሔር ዝኾነ ጽድቂ መፂልና ኣሎ ሃሌሉያ እዚ ጽድቂ ግን ከመይ ዓይነት ናይ ህይወት ኳሊቲ ክንነብር ይገብረና ክንዘራረብ ኢና ስታንዳርዱ ሃይ ስታንዳርድ ስለ ጎይታ ሰናይ ኣብ ዘይረብሕ መንደር ኣብ ዝኾነ ቦታ ትረኽቦ ጽድቂ ይኮነን እዚ ህይወት እዚ ኣብ ዘይረብሕ ነገር ኣብ ዘይከውን ቦታ ተተረኺብካ ናትካ ናይ ርድኢት ፀገም ስለ ዘለካ ወይ ከዓ ህፃን ስለ ዝኾንካ እዩ ዝበሃል ናይ ህፃንነት ባህል ንቐፅል እስኪ እንታይ ኢለና መጽሓፍ ኤርምያስ ላይ ናብ ኤርምያስ እንመለስ ስለዚ ኤርምያስ ዘመን ትንቢት ነጊርዎም እግዚአብሔር እንታይ ዝብል በተን መዓልትታት እቲአን ይሁዳ ክድሕን እዩ ኢየሩሳሌም ከዓ ብድሓን ክትነብር እያ እግዚአብሔር ጽድቅና እዩ ተባሂሉ ከዓ ክትስመ እያ መን ጽድቅና ኣይገርመኩም መን ጽድቅና እሺ እግዚአብሔር ጽድቅና እዩ ዝብል እንድሕር ደኣ ብህይወትካ መጽኡ እንታይ ኢኻ ትኮን ናይ መጀመርያ ድሕነት ኣሎ ብህይወትካ እዩ ክትድሕን እያ ምሽ ናይ ድሕነት ህይወት ኢኻ ትነብር ናይ ድሓን ህይወት ድሓን ዝኾነ ህይወት ምድሓን ማለት ሶቶርያ ወይ ከዓ እንታይ ሶዞ እዚ ማለት እንታይ ማለት እዩ ደጋውን ውሽጣውን ውጫውን ኩነታትን ኩሉ ነገራትካ ናይ ድሓን ህይወት ምንባር ማለት እዩ እስኪ ህይወተይ ድሓን ይበል እስኪ ሃሌሉያ ስለምንታይ ስለ ዝጸዳእካ ድሓን ህይወት ኢኻ ዘለኻ ባይዘወይ ኣብ ኣይምሮኹም ገለገለ ሰባት በቃ በይንኹም ኣብ ጦርነት ከም ዘለኹም በቃ ንማንም ተዋሂብዎ ዘይፈልጥ መከራ ከም ዝተዋሃበኩም ተሓስቡ ዘለኹም ሰባት እንተዳሃለኹም ተጋጊኹም እዮም ኣለኹም ሳይ ተረጋጋዕ ሃሌሉያ ስብጥቓኻ ዘሎ ሰብ ኣይብልን ከምኡ ብዙሕ ኣይኮንኩን ግን ኣጆኻ ተረጋጋዕ በሎ እስኪ ሃሌሉያ ምንም ዝተፈጥረ የለን ነገር የለን ሃሌሉያ ጎይታ እዩ ምሳኻ ዘሎ ወይ ድሲፍ ኮንካ ኣለኻ ማለት እዩ ናተይ ነገር ግን ክሳብ መዓዝ ይብለክ ክሳብ መዓዝ እንታይ ኮይና ኣይነ ካብ ካልኦት ምንም ኣይኮንካ ማንም ምንም ዝኾነ እንተመሲልዎ ይጠንቀቕ ኢሉ መጽሓፍ ቅዱስ ተጠንቀቑ ሃሌሉያ ይልቁንስ እንታይ ኢኹም ትገብሩ ዘለኩም ሰላም እዩ ዘሎ ኩሉ ሰላም ይበል እስኪ ስለምንታይ እንተተባሂል ናይ ሰላም ንጉስ ኣባይ ስለ ዘሎ ሃሌሉያ ናይ ሰላም ጎይታ ስለዚ ድሕነት ኣሎ እታ ትገርመና ሓንቲ ቃል ከዓ እንታይ ኢልዋ ብድሓን ክነብሩ እዮም ትብል ቃል ኣላ ኣበይ ኣብ ኢየሩሳሌም ማለት ናይ ሰላም ከተማ ማለት እዩ ክትነብሩ እዮም እግዚአብሔር ጽድቅና ተባሂሉ ከዓ ክስመይ እሺ ሓደ እዚ ከምኡ እንተኾይኑ እዚ ናይ እግዚአብሔር ጽድቅ እንተኾይኑ መጽኡ ዘሎ መጀመርያ ግን ናትካ ጽድቂ ግን ምንም ነገር ከምጽእ ከም ዘይከል ኣብ ቅድሚ ኣምላኽ ግን መጽሓፍ ቅዱሳዊ ዝኾነ ረድኢት የለየና ኣሎ እስኪ ተሎ ኢልና ናብ ኢሳያስ ምዕራፍ 64 ንኺድ እሞ ናይ ሰብ ጽድቂ ዘይኮነስ ናብ እግዚአብሔር ክትቀርብ ከለኻ ናትካ ጽድቂ ምንም ነገር ከም ጸልጋ ከም ዘይከል ኣብ ቅድሚ እግዚአብሔር ክትቀርቡ ከለኹም ናይ ሰብ ጽድቂ ናብ ኣምላኽ ከኣቱ ከም ዘይከል ዝብለኩም ዘለኹ ናይ ሰብ ጌጋ ኣይኮነን ናይ ሰብ ጽድቂ ናይ ሰብ ጥዑይ ስራሕ ማለት እዩ
ኢሳይያስ ምዕራፍ 64 እንታይ ይብለና ጽድቅና ጽይቕ ጨርቂ ናትካ ጽድቅና ብእግዚአብሔር ከቅረበካ አይከልን ናትካ ጸገም ናትካ ጌጋውን ካብ እግዚአብሔር ከርሓካ አይከልን ስለምንታይ ምስናትካ ዝተረኻኸበ ዝተተሓዘ ክርስትና አይኮነን ዘለካ ግን ጸገም ምግባር የጽቡቕ ጸገም የብሉን ማለት እንተልካኒ ጸገም ምግባርካ ጸገም አሎ አነ ዝብሎ ዘለኹ ግን ምስትናትካ ጽድቅ ናትካ ናይ ጽድቅ ስታንዳርድ ግን ዘራኸቦ ጉዳይ የብሉ ስለምንታይ እንተልኩምኒ ናትካ ጌጋ ንዓኻ ይዝጎደካ እምበር ናይ እግዚአብሔር ሓሳብ አይቀይሮ ናትካ ጌጋ ንዓኻ ይጎደካ እዩ ኣብ ሕማቕ ኩነታት ክትነብር ይገብረካ እምበር ናትካ ጌጋ ናትካ ኣብቲ ናይ እግዚአብሔር ጽድቅ ዘለካ ፐርሰንቱ አይቀንስን ዳስ ዋይ ሎሚ ናይ እግዚአብሔር ጽድቅ ከም ዘለዎም ዝተረድኡ ሰባት ጌጎኦም እናስተኻኸሉ እዮም ዝኸዱ ብምንታይ ብጸጋ ኣምላኽ ቀዳማይ ነገረኩም እየ ጽድቂ ኣምላኽ ዝርድኡ ሰባት ጻድቕ ምዃኖም ዝፈልጡ ሰባት ሓጢኣቶም ዳይመጅ እናኾነ እዩ ዝኸይ ሎማ አንተ ናይ ሓደ ሰብ ሓጢኣት ብሽሜስ ዳይመጅ ይኸውን ኣሎ ሃሌሉያ ናይ ዝኾነ ይኹን ናይ ሓጢኣት ተሓስባ ኣለኩም ብጽድቂ ኣምላኽ ዳይመጅ ዝኸውን ዛስ ዋይ ጽድቂ ኣምላኽ ናይ ሓጢኣት የጥፍኦ እዩ ናትካ ጌጋ ግን ንጽድቂ ኣምላኽ ከጥፍኦ ይከኣል ኣይክእል ከምዚ ኢልካ ምስባኽ ብድንጋይ ብእምኒ ዘቐጥቅጠካ ኣብዚ ዓዲ ግን ሓቂ እዚ ሓቂ እዚ እዚኣ ፈሊጥኩም ኢኹም ህይወትኩም ክትቅዮ ዘለኩም ስለዚ እንታይ ብለና ናይ ሰብ ጽድቂ እንታይ ይኸውን ቁፅሪ 4 እስኪ ኺዱ ማን ቁፅሪ 6 ኢሳይያስ ምዕራፍ 64 ቁፅሪ 6 ኩላትና ከም ሓደ ርኹስ ኮና ይብል እሞ ብዘሎ ጽድቅና ከዓ ከም ጽዩቕ ክዳን እዩ ኩላቶም ከም ቆጽሊ ቆምሰልና ኣበሳና ድማ ከም ንፋስ ይብቁፀና ኣሎ እናበለ ይኸይድ እዚ ማለት እስራኤላውያን ኣብ ቅድሚ እግዚአብሔር እንታይ ክኾኑ ኣይከኣሉን ሰናይ ግብሮም ጽቡቕ ግብሮም ጽድቂ ኮይኑ ክቁፀር ኣይከኣለን ወላ ጽድቅና እንተበልዎ ግን ኣብ ዓይኒ ኣምላኽ ግን እንታይ ኢልዎ ጽዩቕ ጨርቂ ኣብ ሓድሽ ኪዳን ከዓ ተነጊርና ኣሎ ናትካ ጽድቂ ከይትቆፅር እየ ዘምህረኩም ዘለኹ ሓራይ ዶ ሃሌሉያ እስኪ ናተይ ጽድቂ ይቆፅር ንበል እስኪ ናትካ ሓጢኣት ኮስ ኣይቆፀረልካ ንምሽ እስኻ እውን ናትካ ጽድቂ ይትቆፀር እዚ ኮይ ትሓቂ ናትካ ሓጢኣት ኮይ ተቆፀረን ኮ ተኸዲኑ ኮይ ተዝቆፅረልካ እማ ናብኡ ይትቐርብ ጭራሽ ስለዚ ናብኡ ንክትቀርብ ከዓ እንታይ ጌልካ ናትካ ጽድቂ ከይትቆፅር ናቱ ሓጢኣት ናትካ ሓጢኣት ኣይቆፀረን ናተይ ሓጢኣት ኣይቆፀረለይኒ ከዓ ናትካ ሰናይ ነገር ከይትቆፅር ከዓ እግዚአብሔር እንታይ ጌልካ ኖ ናትካ ሰናይ ነገር ተቆፂርካ ከዓ ናባይ ክትቀርብ ኣይትኽእልን ኣይምጥንንን ማለት እዩ ስለዚ ናተይ ጽድቂ ቆፂረልካ ኣለኹ ጎይታ ይባረኽ ሃሌሉያ ጽድቂ ተቆፂረልና ናይ መን ናቱ እስኪ እዚኣ ንረኣያ ኣብ ሓድሽ ኪዳን ንኺድ ኣብ ሓድሽ ኪዳን ጽድቂ ኣምላኽ ከም ዝተቆፀረልና ዘረጋገፀልና ሓሳብ ኣሎ ንኺድ ናብ ገላትያ ምዕራፍ 3 ናብ ገላትያ ምዕራፍ 3 ቁፅሪ 11 ከምዚ ይብለና ግናኸ እቲ ጻድቕ ብእምነት ህያው ኮይኑ ይነብር እዩ እሞ ብሕጊ ኣብ ቅድሚ ኣምላኽ ሓደ እኳ ከም ዘይጸድቕ ግሁድ እዩ ብሕጊ ሓደ እኳ ኣብ ቅድሚ ኣምላኽ ብሕጊ ዝብሎ ዘሎ ብግብሪ ማለት እዩ ባይዘወይ ሕጊ ግብሪ ይጠልብ ምሽ ስለዚ ብሕጊ ኣብ ቅድሚ ኣምላኽ ሓደ እኳ ተኽገብር ኣይክእልን ክጸድቕ ዝኽእል የለን ስለዚ ብእምነት ኢኻ ትጸድቕ እንታይ ብምእማን ናቱ ጽድቂ ብምእማን ናተይ ጽድቀይ ናቱ እዩ ንሱ ዝሃበኒ ጽድቂ ናተይ ሙሉእ እዩ እግዚአብሔር ይመስገን አይቀንስን አይወስን ሃሌሉያ 100% ተመሳሳሊ ቃል ሮሜ ምዕራፍ 3 ቁጥሪ 19 ኣብ ቅድሚ እግዚአብሔር ብናትካ ጽድቂ ክትኣቱ ከም ዘይትኽእል ነገር ግን ብናቱ ጽድቂ ከም ዝኣተኻ ዘርእየና ቃል ረኣይዎ ምዕራፍ 3 ቁጥሪ 19 ግናኸ ኩሉ ኣፍ ምእንቲ ክዕጾ ግናኸ ማ ኩሉ ኣፍ እንታይ ክገብር እንታይ ክዕጾ ማለት ኣነ ከምዝን ከምትን ገይረ ኸይብል ማለት ማንም ሰብ ከይምካሕ ሃሌሉያ ዳስዋይ ኣብዞም ሃይማኖተኛ ኮይኖም ዘይሸግሩካ ቅድሚ ሰባት ክትቀርብ ከለካ እንታይ ኢኻ ትብል ማንም ከይምካሕ ኣብ ልዕሊኻ እውን ከይምካሕ ኮይሱ ሃይማኖተኛ ዝኾነ ሰብ እንታይ ኢሉ ኣነ ሓይሽ ኣነ ይቐርብ ኢኻ ናብ እግዚአብሔር ኣነ ካባኻ ዝሓሸ ጸጋ ኣለኒ ቅብኣት ኣለኒ ገለለኒ መጎስ ኣለኒ ተቐባልነት ኣለኒ ከይብል ከይምካሕ እንታይ ኮይኑ ኢሉ ራእዮ ግናኸ ኩሉ ኣፍ ምእንቲ ክዕጾ ኩሉ ዓለም እውን ትሕቲ ፍርዲ ኣምላኽ ክኸውን እሲ እቲ ሕጊ ዝብሎ ዘበለ ነቶም ኣብ ትሕቲ ሕጊ ዘለው ከም ዝዛረብ ንፈልጥ ኢና ምስ በለ ቁፅሪ 20 ሕግስ ሓጢኣት እዩ ዘፍልጥ እሞ
ስለዚህ ስጋ ዝለበሰ ሁሉ ኣብ ቅድሚኡ ብግብሪ ሕጊ ዝጸድቕ የልቦ ኣብ ቅድሚኡ ብግብሩ ክጸድቕ ዝኽእል የለን ተስፋ ንቁረጽ የለን ሃሌሉያ ዝደለየ ሃይማኖተኛ እንትኾንካ ዝደለየ ከም ዝበልኩኹም በቃ ፀጉርኻ ምንም ከይተቐምቀመ ኣብዚ ክሳብ ዝበፅሕ ምንም ከይሰራሕኻ በቃ ሓደ ቃላት ክዛረብ አይደለም ግን ከእግርኻ ባዶ እግርኻ እንዳኸድካ ተጨዲዱ እግርኻ ማለት ክሳብ ዝጭደን ሳንቲም ክሳብ ዘእቱ ማለት ተጨዲዱ እግርኻ ምን በቃ ሃይማኖተኛ እንተመሰልካ ኣብ ቅድሚ እግዚአብሔር የለን ጽድቅ የለን ወይ ከዓ ከምዚ ናይ ጴንጤ ከዓ ሃይማኖተኛ ዝመስሉ ሰባት ኣለዉ ምሽ ብጾምን ብጸሎትን የዘለኹ ብጽልን ኣፍሪጦም ካዝኣቱ ሰባት ኣለዉ እዚ ወላ ክትብለሉ ከለኻ ሓደ ሰብ ኣብ ጾምን ጸሎትን የዘለኹ ይብለካ ሃሌሉያ ኣብ ጾምን ጸሎት እንታይ ለኻ እንታይ ልዕልካ ይስልክ አየለኻ ንስኻ ኣብ ጾምን ጸሎትን ኣይኮንካን ዘለኻ ጾምን ጸሎትን ማለት እኮ ካብ ኩሉ ሙጻም ማለት እዩ ሙጻም ሙጽላይ ማለት እዚ ስልክኻ እውን ምዕጻው ካብ ስልክ ምዕጻም ካብ ቴሌቪዥን ሙጻም ተዘይ ኮይኑ ትፍጉረና ኢኻ ዘለኻ ፍጉራ ይበሃል በመሓርኛ የፍትፈጋገሩን ኣትረዲኩም ፍጉጋር አይሩን ትግርኛ ሩድና ሃሌሉያ ቴሌቪዥን ናርአይ ኩዕሶ ናርአይ ወይ ከዓ ፊልም ናርአይ ቃና ናርአይ ራንዳ ይላል ሃሌሉያ ትብሎ ከለኻ ኣብ ጾም ጸሎት ኣብ ጾም ኣድማ ዲኻ ዘለኻ ወይስ ጾም ጸሎት ኢኻ ዘለኻ ጾም ኣድማ ዝበሃል ኣሎ ምሽ ናይ ዘይምብላዕ ኣድማ ማለት እዩ ጾም ጸሎት ተኮይኑ ናይ ግድን ብዙሕ ሰዓታት እውን ኣይኮን ባይዘው ሓንቲ ሰዓት ወይ 2 ሰዓት 3 ሰዓት ከም ጸጋኻ ጸገም የብሉን ናይ ዋና ነገር ግን ጾም ጸሎት ማለት ታያ ስልክኻ ተዓጹ ቴሌቪዥንካ ተዓጹ ገለኻ ተዓጹ ኤቭሪቲንግ ሻውት ዳውን ትገብሮ ዳሕራይታ ክትገብር ምስ እግዚአብሔር ቀጥታ ምዘረባ ፋደር በዚህ ጉዳይ ከምዝን ኮይኑ ሚቲንግ ምግባር ማለት ኮይኑ ናይ ጽሞና ጊዜ ሙሳድ ማለት ይባይዘው ኣለኩም ሰ ካለ ጾም ጸሎት አለ ካለ ጾም ጸሎት እዚ ተስእልና ተሰአልካ ኣነውን ጌርያ እንዴ ኣብ ጎበደ ይብካ ገለመለ ረበበበበ ፌስቡክ ላይ ሃሌሉያ ኣብ መሬት ደቂስካ ራራራ ሃሌሉያ ያፍረኒ ኣነ ሕጂ ክሪኦ ከለኹ ናይ ቀደም እንዲ ሃሌሉያ ከመይ እየ ነይረ ግን ዛ ነገር ኣነ ዲኻ ሃሌሉያ ኣነ ግን ሽዑ ቆልዓ እየ ነይረ መንፈሳዊ ቆልዕነት ትበሃል እዚያ ሪኢኹም ኣለኹ ኣብዚ ጎቦ ገለ ደይቦም ኣብ እምኒ ተተሪእሶም ገለ ስእሲ ኢዶም ክሰድኹም ከለዉ ድሓራይ ብውሽጢ መስመር ኣዛረበኒ ከዓ ይብልኻ ማለት ኣብ ጾምን ጸሎትን ኣብ ሓይለኛ ውግእ ስለ ዘለኹ ክዋግአልካ እየ ንዓኻ እውን ዝኾነ ነገር እንታይ የድልየካ እዩ ዝብለካ ወይ ማን ኦፍ ጋድ በቃ ኣብ ጾምን ጸሎትን እንተሃሊኻ በል በዚ ጉዳይ ጸልየለይ ጉዳይ ናይ ርእስቲ ጉዳይ ይወሃቡ ማለት እዩ ዝገርመካ ኮ ናይትካ ርእስቲ ጉዳይ ትብሆ ዘለኻ ኮ ጎይታ መሊስዎ ኮ እዩ ስለዘይፈለጥካ ድሓራይ ናይ ርእስቲ ጉዳይ ክምልሰልካ ክብል እንታይ እዩ ዝብለካ ያው ትፈልጥዎ ኢኹም እንታይ ከም ዝሓተኩም ሃሌሉያ ባንክ እቲ ዝብለካ ሰሙኑ ይረኣኹሞን ሓደ ወዲ ኣብ ጫካ ኮይኑ ቲክቶክ እናኸፈተ ድሓራይ ሓደ ደው ኢሉ ማን ኦፍ ጋድ ጸልየለ ኢልዎ ምን ልጸልይ ኢልዎ ከምዝን ጸሎት ደልየ ኣለኹ መጀመርያ 10,000 ብር አስገባ ኢሉ 10,000 ብር ይዝበለ 3,000 ይዝበለ ኧረ ማን ኦፍ ጋድ አስገባልሃል ብቻ አስቀድመ ጸልይን አልጸልይም አንተ ጊዜን አትፍጅብኝ ኣብ ጾም ጸሎት የዘለኹ ጊዜ አይተወደለይ መጀመርያ ተዘይ ኮይኑ አይጸልየልካ በዞም ሰባት እዚኦም ናብ መንግስቲ ኣምላኽ ንኣቱን ተንኸውን ነርና ሁላትና ይንኣትን ነርና ባይዘው ኣነ በተለይ ኣይእቱን ሃሌሉያ ናቲ ስርሖም ስለ ዘፍርሰሉ ስኻ ተመለስ እዮም ዝብሉ ነይሩ ክብር ንየስ ይኹን ብጎይታ ብደም የሱ ይንኣቲና ሃሌሉያ ብደም ጸጋ ኣምላኽ ይንኣቲና ስለዚ እንታይ ከም ዝብለና ራእዮ ንቐፅል ትምካሕቲ የለን ኣብ ቅድሚ እግዚአብሔር ኣብ ቅድሚኡ ብግብሪ ሕጊ ትጸድቕ የልቦን ብእምነት ብጸጋ ኢኹም ዝድሓንኩ እሺ ቁጥሪ 21 ሕጂ ግና ይብለና ሕጂ ግና ማለት ኦልሬዲ ሲዝን ተቐይሩሎ መፂና ዘለና ዘመን ሕጂ ዝብሎ ዘሎ ናይ እምነት ዘመን እዩ ሕጂ ግና እቲ ብሕግን ብነቢያትን ተመስከረሉ ጽድቂ ኣምላኽ ብዘይ ሕጊ ተገልጸ ብዘይ ምንታይ ብዘይ ሕጊ ማለት ብዘይ ግብሪ ማለት ሃሌሉያ ኣታሪኹም ኣለኹም ዲኹም ክብር ንየሱ ይኹን ብነቢያትን ብሕግን ተመስከረሉ ጽድቂ መን ብዙሕ ግዜ እኮ ጽድቂ ትብል ጥራይ ኢና ኣምላኽ ትብል ንሰግራ ኢና ባይዘው መን ይሰሊብና ይንፈልጣ ንሰግራ ኢና ኩሉ ግዜ እንታይ ኣትብል ዘላ ግን ሕጂ ግና እቲ ብሕግን ብነቢያትን ተመስከረሉ ጽድቂ መን
صدق أملاخ بزي حقي بزي قبري بزي السرح يبلي نتبن زلها صدق زنت النجار يبلي بحر يبلي نزبلون نحاون نخاب خاز جمرة يكون إنك بنزع سلت صدق أملاخ بهالزي توسع تقصي نخيد توسع تقصي أبتيتهم عراف سلسلة تيتهم عراف سلسلة كم زي بلنا بتسقى صديقنا بتسفانا يزل عالم هيوت ورستي من تكون كونسي بمن تاي صديقنا اسكي عاويلنا نبلو او اختو زاربو كو يدلي زاربو دلي اسكي بتسقو صديقنا اينا بل اسكي بمن تايو بتسقانا يكون بتسقو بنات تسقا مالتي እሺ بتسقو صديقنا እሺ دحرايك بتسفانا يزل عالم هيوت ورست من تكون كون بتسفانا يزل عالم هيوت ورستي من تكون كونسي بمدحانينا إيسوس كريستوس غيرو منفس قدوس عب لعلينا عبزحون تاي قبرو عبزحون منفس قدوس عب لعلي فاس سبالو ويس قرب يهبكم قويتا نامت أرد يهبنا ناقول أرد يهبنا قرب اسكزيا امون دي هايكون كان سيد حراي امون تغون غا خسخل كي اسكريكا نابل دي يهبنا ويس افسيسو ترفري فوفسيسو هاللويا اسكي اترفري فوفسيس اللي يبر اسكي بمن تاي تتباين بأمنت بتصقع نوت بصراحة نوت بقبري بأمنت بتصقع قالت يا معراف سلست معراف كلته قطر 16 الزدي على جوزي قبل على جميع متريو هلهم بيتروسن باولوسن استزراروا له حساب بيتروس كم تذكروا احزاب كم تصخلوا ما انه ايهودايان ابزي بيقولوا غزي زي لو غزي مس احزاب يبلعني ستن نيرو ايهوداويان كم تصخلوا ግን እዚኦም ርኹሳት አህዛብ እና በለ እንታይ ይገብር ነይሩ ይፈለየም ነይሩ مش دحراي بيتروس بقنعنا كم زي كده مسرع هو يلو باولوس أبكر من محبر أملاك تاي قبر كويبل جناح هو أبكر من محبر أملاك ترديكم على كبير مش باولوس كو دحراي مسألة حواري كوي نايب باولوس سينور كو بيتروس كوي بيتروس كو ناي جنشل حواري زبال سب كوي قدمي زنبر حواري نجرجن أبكرني ناي جنشل حواري تبهالب بيتروس أب معبر أملاك دواب يلو يمسح دوبر يلو فجعل على زنجنا خلنا سبات أيردونا زي يردو مخنيات أولوس زجبروا من قدس لزي رايت راي بناي كريستوس إيسوس دحننت بناي كريستوس يتصدق بناي كريستوس يتصدقي أب اللي أخو السخون زدوري سبات أم قدر معبر أملاك نقول معنا بيتروس جاني حو ما نو باولوس تايلو جاني حو دوبر يلو سمع اسكيلو انا نسخانكو صدق املاح زرخبنا وي كانا صدق زمصانا بغبرنا دي بامنت يلو بغبرنا يكونن كو صاب بغبر خاطر زخون يركا مالت كوي عساد ناط مركز نبر كاسب ناي عسا عداز نبر كاسب كي عسا ويا سنه انهم كابتن فريساينا ينبرن كو بيتروس كو هلم زبل ترى ايهوداو علماو كو ني ሃይማኖተኛ ሰብ ገለመለ ይነበር በሃይማኖት ተተመካሁም አነ ይበልጥ ይሉ እንዶ ጳውሎስ አነ ቢንያን ወገን ካቢንያን ወገኔ ፈሪሳዊ በሕግ ፍጹም ነው ይረኤ ስለዚህ በሕግ እንተደሊኻ እኮ አነ በጸካ እኮ በሕግ ዲኻ አይኮነን በሕግ አይኮነን እኮ አነ ንስኻን ጸዲቅና ይሉ ታይራ ይሉ አይ እንታይ ከም ዝበሉ እንታይ ብሎ ቁጥር 16 ሰብ በእምነት ንጴጥሮስ ይዝነግሮ ዘሎ ንዝተዛረቦ ነገር ይጽሕፍ ዘሎ ሰብ በእምነት በኢየሱስ ክርስቶስ እምበር بجبري حقي كم زي تصدق بجبري حق انت كم زي بل كم زي تصدق كاب فلتنا جنا فلتات يلينا كاب فلتنا جنا يبن مو كل سجا بجبر حقي زي تصدق سلزخونه نحنا خا بجبر حقي زي كونس بأمنة بكريستوس من انت نصدق بكريستوس يسوع انت جبرنا آمنا بمن كنت كنأمن بكريستوس يسوع بأمنة بكريستوس يسوع ما أنت خنصدق بكريستوس أنت جبرنا آمين سلسلة بكريستوس آميننا يا ناس أنا تعم تجرمن لبيت تنكفى على جنب صار يسرن حدنا على رأيه صار يسرن حد أنت كم زبرت فطري مود أتاقط عطاه حلو صدقي بحكي أنت زخون سي أم بارك كريستوس نخنتي يموتوا بغلا بهلا صدق بسرعة خاطر دحنت بسرعة خاطر قبعات بسرعة خاطركم تتبايلو يك ازخون يكون كاب እግዚአብሔር ዝሆን ነገር بسرعة خاطر غرخبو انت يلو حدث እንግዲያውስ እንተ ሆይልሎ ክርስቶስ ለኾንቱ ይቦይ ናይ ክርስቶስ ሞት ከምቱ ዝገብር ትምህርት ማለት እዚ
دحري انت ايلو قصيلا زلا نغركم انت كم زبله الوم ساي نغركم انت كم زبله انس صقا املاخ بجبره هاي خات صدق ወይ ከአ ጽድቅ ካም ጻሪኤን ገለን ዝብለ ካሰብ ጸጋን ይعقل ማለት ጸጋን ይعقل ማለት ስለዚህ ጸጋ አይንعقل ይሉ እዝንተ ኮይኑ ጥቅልል ከብሎና ዋና ሐሳበክ ምለስ በሆኑ ዲና ያማንቲ እቱ ዋና ሐሳበ እንታይ ናይ እግዚአብሔር ጽድቂ ታይ ናትካ ጽድቂ አይኮነን አብናትካ ጽድቂ ተመስሪት ካና በእግዚአብሔር ምትቀርብ አይታሰብ ብናይ እግዚአብሔር ጽድቅ ግን ኮንፊደንስ ከህልወ ካሎ ትባዓት ከህልወ ካሎ ናብ ቅድሚኡ ክትቀርብ تخيلي خامالتي كم انتو خوينو سكي ستوسن سلا زلاتني صدق املاح كنت هيغبركا زبل حساب ستوسن نغركم مخنو دينا صدق املاح انت هيغبركم قدام اي ነገር صدق املاح نغركم صدق املاح يعني مجمريا ካብ ህፃነት ባህሪ يوصو صدق املاح مرዳ ካብ እንታ يوصوكم ካብ ህፃነት ባህሪ يوصو زيارينا ساعتنا هنرينا رومي معراف مانو عبراويان معراف 5 عبراويان معراف 5 انتهي بلنا ካብ ቁጥር 10 ተጀሚሩ ካብ ህፃንነት ይዘውፀካ ናብ ብስለት ክርስትና ይዘምፀካ ጽድቅ አምላኽ ምፍላጥካ ካብ ኃጢአት ልምምድ ትወፅእ ከምኻ ካብ ናይ ህፃንነት ልምምድ ወፂኻ ናይ ጽድቅ ቃል ክትፈልጥ ብጽድቅ ክትመላለስ ይዝገብረካ ማለት እዩ መጽሐፍና ክዛረብ ከሉ ከምዚ ይብለና عبراويان معراف 5 ቁጥር 12 كنزيبل كم من واحد زمن ممهران كتكونوا كوا متقبؤكم نيرو كم من تاي من واحد زمن مالتي بزو عمت زقلقل سبالومش بقويتا خندي غير كان تلكي 5 عمت يبلك اهدا علنا بصقه بقى ياو خنقلقلينا قصير كل جه تقلقل الله كاب زمن استلعلخ تقلقل زقباكا كندي غيركم اللهم بقويتا 10 عمت اهدا نقلقل لنا نمنتاي تلكي انا ناتي صقا مسمع يبلك مقلقال هيكون انتاي صقا يبلك كوف مبالي ناتي صقا يبلك اره بجها كده راتك صقا خمس بله صقاون ايتوهابنن هاللو اللهم صل صقا خانتاي زقلت صقاي كاب غيزيو استلعل انتاي دي صقمم حصانا سلازخونو نخالق خطقومي كالو نخالق خبصحي كالو تايدا نعوم تراي نبعلي تراي نعاي تراي هابا تبال زيا اقول سنه مال بعلو كل زي قال بعلو قال املاح صنع زي كرسه بعلو بناي እግዚአብሔር ቃል دوز بل سبنا زيبل بزمت نفاس زغمغم حصال بيبي كريستيان يبا صقوم انتاي صدق قال ايتفلطوا لي صدق قال انت فريدكم ካብ ህፃንነት ባህር ትወፁ ደው ትብሉ بجيزيكمن بساعتكمن كتمهروا بزقباكم تمهروا كتحجزوا بزقباكم تحجزوا كتسرحوا بزقباكم تسرحوا كتحداك تحزب بزقباك حدار تحز مالتي قال خريستيان كور 4 عامتي مسدي يزلوا اللهم زي اسمعنا له اجهم يلنا بزمنغنا هاللويا كباخاتكم زعابي انا يمسلنمش 4 حدن عامتي في لي تعبين دي عامين مثلا هاللويا قالت كباخاتكم زعابسوا انا يزلوا እግዚአብሔር ይመስገን ወጋህጆም መናዚያውን ሁላትኩም 50 ዝገበረ ለዲ የለ ሃሌሉያ 40 ሓደን ክብል ከሎ ዳኒ አምነን እንዘሎ ሃሌሉያ ናይ ገል ዘመን ከይተቆፀረ ዲ ለመላእክት መስል በቃ ቀዳም ሰንበትም ከይተቆፀረት ያትመስል ሃሌሉያ ለማንኛውም ግን አና አይ ፊል ባይ ዘ ዌይ ላይክ በቃ 20 years ገለ መላእክት ፊል ዝገብር አነ ግን በጣም ይዝገርምን መስተያት ገለ ክሪ ከሎሽ አለን ነው ወፂ ለውዚ شبت وصينا الله ابز كبابها يخيدان تايلي قدم حدا بتعم زشجرنا قول عني ريتشارج ابناي محارينا كلتدين ثلاثه شبت وصي جميرنا نير 10 تقل عمتي اره باستر شبت يوصكالو يلمني تحانت بقى خاي وصي ايدي هالو anyways joking سيو مالتي anyways تاخنغركم دلي 4 عامته سب مسديلو إذا هجي بوشت أي بس لنا مالتي أمبر ود إسران حمشنا عم تكون كلها هاكو سبعك تكون على كاب كتهدن تهون تهدن على كابش مهدان مالتكم هاج أكاهد كم مهدان ترايزي كونس قالن ستيتون هدين كذا تانات كذا فزان لنا ده هلا يتقلل لي ما نوف قاري بلا كامزي أنا يتقلل كان ودربع عمت كن كان تايل يتقلل كان
كبرني يسيخون هاي تشكرنا عيوم ويتسنى نغيت أولا قالك وأنا والدكم إنكم مزغير منان ده أنا يتقولون يغير دوي لتريفة بقى قويتان عخاخ بالقرين نعوق تبلي يكون كن دوي لتريف نبعلم كتب لي ناتك تصقني إيش نغطي لما عندنا سترة تمرتي أتمسز لها هلا إيش نفس الملس نبي ما نفهمش أنا ملس نزخون سبات كنت أكم كم زلوا غير دانا له أوكي نغطي كم من واحد زمانه بمهران كنت تكونوا كان تجبؤكم نيرو نتناي مجمرتا تمهر تقولعونا يقال أملاخ كم بحبش كمهركم يدليكم الله أمه اتناي مجمرتا تمرتي رايو صبا داء أمبر انتاي داء أمبر كاب صبا خميكاتو ينغرنا له عصم بالعي ها ايدليكم عصم بالعنتاي صبا زقلب زبل كل قلع يمه بناي صدقي نجر فتونا يكونن بناي متاي نجر صادقيها صدق املاح تلو الله قلع زونه سم تاي بلون አይርዶን ታይዝ ብዘሎ ይዝብለክ እንደም ቆልዓ ዝኾነ ሰብ እንታይ ዝሓስብ እሞ ጽድቅኻ ምንም ዘይቅን ዘይውሰተ ኮይኑ ከም ድሌትካ ኮን ዲኻ ትብለኒ ዘለኻ ይብለካ ብውሽጡ እንታይ ስለ ዝኾነ እዚ ቆልዓ ንሓጢኣት ገና እንታይ ኣይኮነን ገና ንሓጢኣት ኮንስ ኣይፈለጠን ገና ብሓጢኣት ባህታ ደስታ ሓጎስ ገለ ከም ዘሎ ይሓስብ ቆልዓ ግን ናማቹር እንዳገበረ እንዳዓበ እናተረድኦ ተመጽኡ ግን ኔቨር بحاتيات دس زبلو هيوت كم زي اللي يزردا قنت صبا قنت يا مصحف كنت تزارب كله راي صبا مدير باي مالتي مالتي ابراهام زفترت اسرائيل حد مالتي مش ابراهام ودو يسحاق انتي جه طوبه بز حد قال له غزي عبي انتي غبر يبل دقس اللهم صبات حد سبات انت دالهم ناي እግዚአብሔር ድግስ ትሪዱ ሃሌሉያ ناي እግዚአብሔር ድግስ በክርስቶስ ተሰርሐ ሚስጥር مالتي رديت يلوكم ማለት صبات حد كلها عبي سبحه ግብዣ ተዳሊት ካሉ ምሳሌ ጌርና ነዛረበው ይስሐቅ በኒ حدش ፍጥረት ይምሽ ናይ ክርስቶስ ምሳሌ ናትና ምሳሌ حدش ፍጥረት አብርሃም ናይ አቡ ምሳሌ ሳራ ናይ አዶ ምሳሌ ሳራ ጸጋ አዴና ሳራ ስለዚህ ተዳሊልናሎ እንታይ ሰብሐ ግብዣ ሰብሐ ህይወት ሱብሕ ዝኾነ ናይ እግዚአብሔር ማዕድሎ ተዳሊ ዘሎ ማዕድ ዘይፈለጥና ነገር አለው ብራዘርስ ናብዝን ክናት ግን ጽድቂ የለና ህፃን እንትሆን ግን ኩሉ ጊዜ እንታይ አትኸው ኩሉ ጊዜ ዘጉረምርም ኩሉ ጊዜ ዘጉተምትም ኩሉ ጊዜ በቃ ለካምሽ ብዛዕ ብቸርች ዘይሕጎሰብ በሃው ዘይሕጎሰብ ኩሉ ጊዜ ኮምፕሌን ኤንድ ኮምፕሌን ቤቢ ክርስቲያን አለውም ዘ ንምንታይ ዘይሰዓም ካን ዝኹር ሰባለምሽ ወይ ካን ንምንታይ ፓስተር ከምዚ ይርኢ ብለክ ፓስተር ብናይ ባዕሉ ጸገም ኮተ ተሓይዙ ከምዚ ይርኢ ካኹም ዝኽእል ቼክ ተጌርካ እንደም ኩጽልሉ ዘለካ ወይ ፓስተር እንታይ ኮይኑ ጸጊሙ ወሎ ማለት ይልካ ክጽልይ ዘለካ እንበር ከመይ ኢሉ ከምዚ ይርኢ ከመይ ኢሉ ከምዚ ገለ መለ ይዛረበን መንሽማ ረአያ ደስ አይበለን መንሽማ ከምዝን ይላትኒ እንታይ ባህል እዚ ቤቢ ክርስቲያንነት ጩጬ በመሐርኛ ጩጬ ይሆን ዘል እንደም ከጣዕሚ ኤክስትሪም ወስዶ ሆሎ እንጭጭ ብሎ እንጭጭ በትግርኛ ብዙ ትርጉም ይውል እንጭጭ ማለት ድንክዬ ማለት አታ ድንክዬውን ይውል እንዴ በትግርኛ ሃሌሉያ ዞም ሐጻት ሰባት ምሻለው ዘዩ ስኹ ጓሌ ሐጻር ቆልዓ አላ ትገዛውትና ጓሌ ሪአታ ክንቀላይ ቃልና አይና ማለት عباي سبيعت ريا خلا قلت لكيا كنت قاعد حول بابا إلاتني دنكي كريستيان الله خندي عامتك ثلاثة قلت انجج حتى نقري زلو ما فز عالم عقني ولو قلبتي ولو ويكي انتهي تقوم صدق عملا خايب العلم صدق عملا خايب تردد كل جزء طو زبلو سبات طو مالت تاي طو صب سب تاي نسل ديبيند زغوني مش كل جزء زبكي طو ولا خلاها تصد زل هاللويا كل جزء بخيات كومبلين كم زولكم هاب تشرش له خنز عين ساعه تشرش ثلاث عين سبع حزاز الله باي زوي
ባህሪኦም ዘይተቀየረ ካራክተሮም ዘይተቀየረ አንደበቶም ክገርዙ ዘይከኣሉ ሰባት ከጋጥሞም ከለው ፍለጡ እዚ ቸርች ባህሪ አይበቃ ኣብ ቸርች ውሽጢ ከም ዓይነት ሰባት አሉ በቃ ዘይክህልው ይክእሉ ምክንያቱም ሓደ ገዛ ተወሊድና እንደዓበና ንኸይድ ተኣኻኽብና ሰባት ኢና እምበር ማቹርድ ኮይና ተፈፂምና ዝተወዳእና ሰባት ኣይኮናን ተኣኻኺብና ዘለና ኣለኹም ሰ ሓደ ሰብ ኢሎም እንታይ ኢሉ ቸርች ክመፅእ ከሎ ኩላ ዓዲ ቸርች ዘይሩዋ መወዳእታ እንታይ ኢሉ ቸርች ክምጥነኒ ይክእል ንዓይ ትምጥን ቸርች ኣብዚ ምድሪ የላ ስለምንታይ ኩላ ቸርች ፀገማልና ይብልና ናብ መንጎና ወይስ ዝተሓበ ክናፍ ዘለዎ ምኹና ክናፍ ዘለና ሰባት ገለ ይኮናን ተኣኻኺብና ዘለና ምሽ ኣይኮና እንዲና ኣብ ቸርች ህፃንነት ኣለው ጉኣግባዝ ኣለው ኣቦታት ኣለው ስለዚ ዝኾነ ናይ ባህር ፀገም ክትርኢ ከለኻ በቃ ስለዚ ዓበየ እዩ ዝበሃል እምበር ካብ ክርስቲያን ከምዚ ፅበድ እየ ክርስቲያን ኢለ ተፀብየዮ ቀሪበዮ ይብሉኻ እንታይ ኢልክ ዲኺ ቀሪብከዮ ነርኪ መልኣኽ ዶ ይመሲልክ ነይሩ በል በደንብ ክትቀርብዮ ከለኻ ብዙሕ ነገር ትፈልጥ እየ ኣለኹም ሳይ ከናባይ እውን ቀረብ እንተልኩም ብዙሕ ነገር ትፈልጡ ትኽእሉ ኢኹም እግዚኣብሔር ይመስገን ፀጋ ይሽፍነና ሃለሎ ምክንያቱም ንሕና ተሰሪሕና ይወዳእና ከመይ ኢና ንጠዋመት ዘለና ግን እስኪ ዝኾነ ነገር ክንዘራረብ ሃለሉያ ከመይ ኢኹም ትረኣዩ ዘለዎም በዓል ባዕሉ እንታይ ኢና ንሪኦ ዘለና እንታይ ኢና ተፀቢና ነይሩ ቸርች ከም ዝበልኩም ናይ ብዙሕ ሰባት ዝተፀገሙ ሰባት ቦታ እያ እስካሁን ሓተኩም ብሓደ ቦታ ሆስፒታል ትከዱ ከለኹም ኩሉ ሰብ ጥዕና ዘለዎ ሰብ ዲኹም ትፅበዩ ወይስ ሕሙም ሰብ ሕሙማት ኢኹም እሽ ማለት ሕሙማት ዘለዎ ቦታ ኢኻ ትኸይድ ዘለኻ ዝሓመመ ሰብ ኣሎ ድዩ ዝብል ዲኻ ክብልክል እንታይ እዚ ሆስፒታል እኮ ኢኻ መፂኻ ዘለኻ ቸርች ናይ ዝሓመሙ ሰባት መተኣኻኸቢት እያ እዚ ሓቂ ነጊረኩም ኣሎ ናይ ሓጢኣት ሕማም ዘለዎም ሰባት ተኣኻኺቦም መድሓኒት ዝደልዩ ሰባት መድሓኒትና ኸ ኢየሱስ ኣሜን እንተልኩም ፅቡቅ ጌርኩም ኣሜን በሉ ሃሌሉያ ሓቂ ስለዝነገርኩም ማለት ምንም ኣይትፀብእ ጥራይ ፐርሰናል ንስኻ ግን ኣነ ክዓብለ ንበል ኣነ ፐርሰናል ክዓቢ እየ ከፍሪ እየ ንሓወይ ክሕግዝ እየ ንሓፍተይ ክሕግዛ እየ ፐርሰናል ነፍስና ንርአያ ንሕና ጥራይ እዚ ኸ ብጣዕሚ ፌሪ ሲምፕል ብቓል ኣምላኽ ምዕባይ ጥራይ ዘድልየካ ከዘይ ኮይኑ ከም ዝበልኩኹም ናይ ህፃንነት ባህሪ ኣብ ግዜና ከይነገልግል ይገብረናይ ስለዚ ናይ ፅድቂ ኣምላኽ ርድኢት ክህልወና ከሎ ግን እንታይ እዩ ንዓበና ንመፅእ ቁፅሪ 14 ቢብና ንወድእ ዕፁም ብልዕግና ነቶም ፅቡቕን ክፉኡን ንምፍላይ ብምልማድ ልቦና ዘላምዱ ብፁሓት እዮም እንታይ ዕፁም ብልዕግና ነቶም ፅቡቕን እንታይ ክፉኡን ዝፈልዩ ከምቲ ዓንተው ዝበልኩኹም ማለት እዩ ፅቡቕን ክፉኡን ምፍላይ እንታይ ማለት ፅቡቕን ክፉኡን ምፍላይ ማለት ሰባት ኣብ ዘለዎ ሌቭል ምቕባል ማለት ክፉእ እንተኮይኖም ባህሪኦም ከም ክፉእነቶም ተቐቢልካ ክትሕግዞም ምፍታን ምፅላይ ብዛዕባ ዝሰብ እዚ ምርዳእ ምርድዳእ ምትሕግጋዝ እዚ ይመስል እግዚኣብሔር ኣቦ ስለ ዝሃብካና ፅድቂ ነመስግነካ ኣለና እስከ መስግንዎ ጎይታ ሃሌሉያ እግዚአብሔር አቦ ስለ ዝሃብካና ናይትካ ፅድቂ ናትና ዘይኮነ ካባና ዘይጀመረ ንዓና እግዚአብሔር አቦ በወድኻ በክርስቶስ ኢየሱስ ቅድሚ ምስራት ዓለም ሓሲብካዮ ዝነበርካ ኣዳሊኻዮ ዝነበርካ ሃሌሉያ ናይ ባዕልኻ ፅድቂ ኣብ ህይወትና ስለ ዘፍሰስካዮ ነመስግነካ ኣለና ብጎይታ በክርስቶስ ኢየሱስ ስም እግዚአብሔር አባት ሆይ ኣብ ቅድሚኻ ዝምክሖትን ክሕቲ የብለይን ኣብ ቅድሚኻ ዝምክሖትን ክሕቲ የብልናን እግዚአብሔር አቦ ትምክሕትና ወድኻ እዩ ሃሌሉያ تمكحتنا تخبكندانا حتى لو ما اندار لا باجور ريبا سيانا ماندورو روبا هورنا تحت لا باجور ايلا روبا زبط تسقى زحيل تسقى بصدق زمنا تسقى سترى بالناس قبل تسقى አብዮትና ይነስ ስለዘሎ አብዮትና ይበሰል ስለዘሎ አብዮትና ይፈስ ስለዘሎ እዝና ካባና ዘይኮነ ካባካ ስለዝሆነ ናትና ብዓዝ ዘይሓተተ ሃሌሉያ ካንትናት ካን ይመርካ ስራ ስርዓለ ስለዝሆነ ነመስግነካ ሬቤራ ራማት ኤራያ ሰላማ Roma ayala madoro magalaga Roma se atlantia se Abba kabin anna zon anna hayawka
كابي تقدر زوجنا تقدر كابي زوجنا زوجنا تقدر كابي تقدر كم علم أو تمنيت كابي درات عساس زوجنا هي أو تقدر أبي وترى زي دكتورات كلمة نفسنا نزل بجد علنا نفسنا نزل حالنا نفسنا نلك علنا نفسنا نعمل إرادة أبوك هاللويا سبحان الله فنتقال فنتقال هاللويا سمعنا وكالنا كلنا ترى نحفظ هاللويا كلنا ترى نحفظ هاللويا كلنا ترى نحفظ هاللويا وحاضرين مين ترى نبغى ريمان تسكت أبيوتنا تجلس أبيوتنا تعين أبيوتنا تسرح هاللويا كم تناتك بدأ بتعلينا هاللويا لتراسيني بيجري لبابا مفصل بتذكر زركب عشر بتذكر زركب عبيد بتذكر زركب بسلج نفسنا زيادة أبو بشيء فقعنا ذكرنا فقعنا ذكرنا رانيا سبابا بابا يا رب أجل بقول جيبس
Grazie a Dio,